ሳሚነት በአል ታክሲ ነዋኒው ቴሌፎን ደጋጊሙ እንዳደወለ ሊዲያ አብትነብረሉ ሳልሳይ ደርብ ፕላሶ በጽሁም በተሐይሉ ዝነበረ ማዓጾ ሓሊፉ ንውሽጥ ምስ አተወም ወየጓል አፍራኩና ተዘርጊሐ ጸንሐቱም በስምባዶ ልቡ ናብ ክልተ መቀልበለት ንብአቱ አውትኦ ተሐዊሱ ደጋጊሙ ልዱ እንዳበለ ከበራብራ ተጓየ ተስተንፈስ ከም ዘላውን ስለዘስተብሓለም ሰፍሲፉን እንደገው ጽኽብል መሓዝ አሕሩግ ኢላ ነዝርዓቶ ነገር ምእማን ስለተጸገመት ነትገዘብ አዋት ክልተ ገበረቱም ጎርባብቲ ካብ ለዓሊ ንታሕቲ አድሕብኦም ናብኦም ገበሩም ክንስኮኑን በዓል መኪና ኣብ ትሕቲኦም ስለጸንሐ ደሓንእቶም ናብ ጥቃኦም ዘርከብ አገልግሎት ጥዕና ንቀዳማይ ረድኤት ወሰድዎም ሊድያ በረኺና ሰትያ መንባር ድሕሪ ሳሚ ተርጉም ዘሎ ኮይኑ ስለዚህ ተሰምዓም ሓፂር ስጉምቲ ወሲዳ ግና ከተህዘለውን ኣይትኽእልንኻ እቲ ምንታይሲ ብርቱ ሓቀኛ ፍቕሪ መዝሕዘካ ስምዒትካ ክትቋፀር ኣጸጋሚ ስለ ዝኾነ ምናልባት ዘይወረደ ሰብ ንፍቕሪ ኢልካስ በረኺና ይብልኸውን የግዳስ ተርጉም ሓቀኛ ፍቕሪ ሞት ወይ ድማ ናብ ሞት ዝወስድ ብርቱ ሓይሊ ምዃኑ ክዝንጋዕ የብሉን እንተኾነ ግና ህይወት ተስእን ተረከብ ምዃና ተገንዚብካ ኣስፊሕካ ምሕሳብ ተመራፂ እዩ እቲ ምንታይሲ ነፍስኻ ምስ ተጠፍእ ናትካ ህይወት ጥራሕ ዘይኮንካስ ንብዙሓት ሰባት ኢኻ ትልክም ንስኻ ምናልባት ብሰማይ ትሕተት ትኸውን ነቲ ኣብዛ ፈታኒት ዓለም ትገድፎ ሰብ መቕረብካ ስድራኻ ክወታስ ፈላጢኻ ዘበለ ብኣኻ ዝገደስ ግና ኣብይ ሓስያ ዘይሓስስ በሰላ መግዳፍ እዩ ካብ ኮነ ኣብ ከምዚ ኣጋጣሚ ሸይጣኑን መንገዲ ክሕብረካ ስለ ዝኽእል ምስ ትቀርቦም ሰባት ምዕላል ነቲ ተምልኾ ኣምላኽ መንገዲ ከርእየካ ኣበርቲዕኻ ምልማም ምጽላይ ተመራፂ እዩ ብዝኾነ ምክንያት ነፍስኻ ምጥፋእ መርኣያ ቀሳነት ኣይኮነን ቀሳነት ዝርከብ ነቲ ዘጸገመካ ዘጨንቐካ ነገር መፍትሒ ረኺብካሉ መስመሩ ምስ ተተሕዞ ጥራሕ እዩ ነቲ ክትቅይሮ ትኽእል ነገር ቀይር ነቲ ክትልውጦ ዘይትክእል ዘጸግም ነገር ግና ከም ዘለዎ ኣሜን ኢልካ ተቐበል ቁመትካ ስለ ዝደኻ ጥራሕ ንኣብነት ካብቲ ዝተመደበልካ ከተንኾ ወይ ክትሕፅሮ ትኽእል ዲኻ እዚ ዘይቅየር ስለ ዝኾነ ኣሜን ኢልካ ተቐቢልካ ሰላም ዝሰፈነ ህይወት ምምራሕ እዩ ርጉድኻ እንተጽሊእኻ ግና ስፖርት ሰሪሕካ ክትንክእ ትኽእል ኢኻ እዚ ኣብ ኢድካ ስለ ዘሎ ማለት እዩ ካብ ኮነ ብዝጠቅምን ዘይጠቅምን ነፍስና እንዳማረርና ነዛ ሓጻር ዕድሜና መሊስና ኣይንሕፅርና ናብ ጌጋ መንገዲ ኣይነምርሓ ጌጋ ስጉምቲ ኣይንውሰድ እቲ ምንታይሲ ምውዳእቶ ኩሉ ካብ ልክኦ ስለዚ ሓለፍ ብፍቕሪ ሰብ እውን ዘይተደለየ ነገር ክመጻካ ስለ ዝኽእል መስተኻለካ መጠን ስምዒትካ ቅድሚ ኣዝዩ ምስኣሩ ሽዑ ክትቋፀሮ ፈትን ምዝኾነ ሰብ ጥቡቕ ዝኾነ ምትእስሳር ትፍጠር ነፍስኻ በይንኻ ክትነብር ከም ትኽእል ኣብ ዝኾነ ግዜ እምና ሰብ እንተጸንሐ ምሳይ ጽቡቕ እንተኸደ ድማ ይኽድ ይበል 50 ኮይንካ ምስ ትጓዓዝ ስኢቦም ብዝመጹ ነገራት ናይ ምጉዳእ ተኽእሎኻ ኣዝዩ ክንክዩ ከምዚ ስለ ዝበልካ ግና ነቲ ሰብ ኣይተፍቅሮን ኣይትግደሰሉን ማለት ኣይኮነን እንታይ ደኣ መጉዳእታ ኢኻ ቅድሚ ዝኣገረ ትከላኸል ዘለኻ ስለዚ ስኽፋ ይበልካ እቲ ምንታይሲ ዝኾነ ወዲ ሰብ መጀመርታ ንነፍሱ ስለ ዝነብር ማለት ንስኻ ምስ ትህሉ ኣብዚ ዓለም ብክልተ እግርኻ ደልዲልካ ምስ ትረግጽ እዩ ንካልእ ሰብ ክትከውን ትኽእል ነፍስኻ ከየፍቀርካ ንካልእ የፍቅር ምስ ትብል ካብ ነፍስኻ ሓሊፍካ ነቲ ዝፈጠረካ ኣምላኹን ትሕሶን ተታሎ ኣለኻ ማለት እዩ ስለዚ ብዛኣ ካልኦት ምግዳስ ኣቦትኡ ኩሉ መጀመርታ ነፍስኻ ከም ንጉስ ተኸናከናሙ ውፅኢቱ ዝሓይሽን بمتنون أنت خون استراجع حيوت كتنا برن كابنا بسخة حليف كاشون كالوت تخون طرح زي كونس كي تردع كتاب على تمحرس لزلها نزمت سنة جرز بلا أكند تجنيكا تزاني خا من قدي حاسوت للوم
ኤደን እንተኾነት ናብ ሳቢ ካብ ምድወል አይረፈትን ግና ደጋጊማ መስመር ተታሕዛ ክትብል ብጭንቀት ተወጢራ ናብ ትኸዶ ጠፊዋ ተቀባብሕ ነበረት ሙዳኣቱን ኣብ ገዛ ከድካ ምጽባይ ሓይ ስለ ዝበለት ተረብሻ ኮላ ቴሌፎን ድምጽ ምስ ገበረ በተሓዋኽ ተቀብል ኣቢላ ሄሎ ሰማሓዊ እንታይ ደኣ ምስ በለት ኣትኤዱ ሊዱ እንደደኣ ነብሳ ክትጠፍ ሕሳብ በረኪና ስትያ ቀዳማይ ረድኤት ይግበራላሎ ዳሓንትኹን ጥራሕ በልያ ምስ በላ ንሳውን ብስንባደ ዝኣክል ቴሌፎና ካብ ላዕሊ ንታሕቲ ፈና ናብ መሬት ዘርጋሕ ክትብል ግዜ እጥፍአትን ልባ ምሽት ኢሉ ቴሌፎን ዘይተዓፅወት ክንሳ መልሲ ክረክብ ስለዘይከኣለ ደጋጊሙ ኤደን እንተበለ ኤደንሲ ሓለዋታ ኣጥፍያ መን ክሰምዑ እንታይ መዓት እዩ እዚኣ ሕጂ እንታይ ኮይና እንዳበለ ናብ ወዲ ገጺ ምስ ደወለ ቀሪቤ ዳርጋ ገዛ በፂሕ ስለ ዝበሉ ድሓያ ክገብር ነጊሩ ቴሌፎኑ ኣፀወም ወዲ ገጾም ስጉምቱ ኣቀላጢፉ ማዓጾ ከፊቱ ገዛ ምስ ኣተበ እታ ምጩቲ ጓል ኤደን ተዘርጊሓ ምስ ረኣየ ዘሊሉ ናብ ኣበ ምብጻሕ ሓቂፉ ናብ ሳሎን ወሲዱ ማይ ምስ ገጨባ ክትበር ኣብራይ ደንጎየትን ኣበይ ዘለኹ እንታይ ኢላ ሓንሳውን ደንበርበር በለትሙ ነገራ ስለስተረዳእ እዊ ሊዱ ብሰንከሚታ እንዳበለት ምስ የእገር ገረት هدأ موبالي إدو ليدا أنت أكوينا أنت بله نفس عم دويلو نفس صحته كم سنة تومس حبرو أنت هم عاتين دابل سامي لبو نابكلته تمقيلا خلا تكرأت أنا حاكم دحانيا تعرف على جنا وشتات حاسس لزلوم نزل على حكمنا ناب أبي زبالة هوسبيتال وسد زبل مال أكتي عم حلاليفوم جدي فوق خدام ليديا أب حكمنا أربعة معالتك تحز إخسلست وحالات أبت أبيه هوسبيتال كتسنح تجددت انترفو عينا ورح مبالون كتزاري تسمعتن كل انتنا تسفاز ورس إزمسل نفسها أبشاو فريسو تأقلا تبلاشيام أتكيرو مستقمتا بتعمي آدن قصتو كابدو بلأتهم كحقزا زي مخعالو لنفسو دقاقي مراغمهم لبونا أزو كله انداف كارتو أقديما زي مفكرة تقوطعم بسامكو أب كمز درجة مبصح نفسو دقاقي نقافة قنام ولا أنكمو يكون دعنبر هجون أنت خونا نتنصح لبا فقرا كقبلوا يكونن كتمنتايسي نحوارو استقا صرتو ايدن سلازلا ايدن بنوعز اكل كدقسك علتن أنينا كمزي داريجيا اندابلت بتعمي حزينة تجنيقا بكوفي حديرام اتيلي دحافتي انتي كترخبي قولي قاسينا فقري كي تعمدي از كله عين اندات امتت مستزاربت ليدا كاب بحقا دقيسا لعلي اندات امتت نبقى صرن مبال بوچ كتبلاي تسمعتن استحال لك فقري امونقوم اتي حوكت فترلهم ناتي ادسي اندابلت كلا بوشتا اسرم دوللام مجمرت رأي عبيلا أسياتو كأنت نبرت بزعباتهم زعمتكو زبل ملأكت مصر اللاقنام زي مهران إزخل ماني ناقيرو أندابلت كيف تودولت سمعنا ندو إدو أنت يا أخي كنا قصد تخل أنزل أخي أنا كو قبل الله برتع فقري زلني مرعناتو خا كساب نبايت مصب عالي صبي كله مسبلا سأل كاندو زروا قديفكا انت كا تعمس كدو قلملا تبزل لها مسبلتو ايه كتكهدي مش تعاكبهم تتصاويتو ملكي مسبلا قوسلا سلازحخو اتاسب زيت قدفني انا نسخان ولا حدا زراخم نغير ولا مش لك بجاحه بقدفني مسبلتو قدفك يكون كون زقربك زلخم ميليون جيزي نمجمرتا بهيوتي زفقركو حسب نسخ مخانكي ناغيركي مسلني هلا نسخه بل كم توعدها قبصني
ሳሚ ናበይ መስከረየኸ ናብ ሓደ ረሳሕ ስዲ ዝመጻኹ ምስ በለቱ ህርቃኑ ቋጸር ስለዘይ ከኣለ መሽ ሳማኻ ከምታ ኣብ መስኪ ይፈልድ ዋላስ ጉድኪ ሓቢእኺ ክትቀርብዮ ዘለኺ ምዃን ደው ኢለ ዘይረጋገጽ ምስ በላ ከምዛ ኣብ ክትብል ዘይጸንሐት ብፍርሃትን ስምባደን ክትለማልም ጀመረት። እንትኾነ በዓላ ክትነግሮ እምበር ካብ ሰብ ሳሚ ክሰምዕ ድሌት ኣይኮነን። ካይትነግሮ ድማ ትብኣት በይኒ ምጻእ ምናልባት ከይርሕቓ ፍርሓት ኣለዋ። ከምዚ ኾነ ኢላ ምንጋር ኣቐቢዩ ንዓም እማ በሊ ንሰማማዕ ዶ በላ። እንታይና ንሰማማዕ እንታይ ዶ ጽቡቕ ኣብ ሰሙን ክልተ ግዜ ምሳይ ሻሂ እንተሰቲኺ ኣይነግሮኒ ምስ በላ ፈትያ ዳይ ከይፈትኦ ተሰማምዐት። ሊድያ ካብ ሕክምና ምስ ወጻት ኣፋ ተኸፊት እዩ። ናይ ሳሚ ሓልት ግና መመሊሳ ከም ተፍቀር ገይርዎም ነብሳ ክትቋጸር ፈተነት ግና ቤን እንታይ ከም ትገብር ሕርብት በላ ሰማዒት በለ ሓካይም ጽቡቕ ገይሮም ስለ ዝተሰሓልዋ ዳግማይ ናብ ነብሰ ቅትለት ክትኣቶ ኣይኮነትን። በቲ ሓደ ድማ ከምዘይ ስልጣን ተረዲእዋ ጥራሕ ዘይኮነሲ ናይ ኤደን ለውሓትን ልባ ስለ ዝተንገፎም መስዋዕቲ ክትከፍል ከም ዘላ ውሽጣ ክትእምን ተቃልስ ዘላ ሰምሓወይ ኣሸጊራ ካይተሓዘለይ ፈታይ ይኹንኩን እንታ ሃገብር ኢልካኒኻ ምስ በለቱ ኣይኑ እንዳተዓዘበት ኣብ ገዝኦም ኮይኖም ዝዕሉ ዘለዉ ሊዱ ለባም ሰብ ከም ዝኾንኪ ዝፈልጥ በቃ ዝሓለፈ ሓሊፍ እዩ ንኣየ ካብ ሓንጎልኪ ሰሪስኪ ናብራ ህይወትኪ ግበሪ ምስ በላ ይፍትን ሰምሓወይ ኣበይኸ ክንኣቱ ስለቲ ህይወተይ ዘድሓንከ ሕጁን የመስግን በለት ንሓባሩ ትኸስሮ ከም ዘላ ስለ ዝተረድኣ ነብኣታ ጸራ እንዳበለት ነዚ ርኡ ሓዘነ ግና ልዕሊ ዓቕሙ ስለ ዝኾነ ሶፍት ሒቡ ኣብ ግንባራ ኣስኢሙ ተዕፋኒዋ ኸደ። ኤስሮም ካልእ ሓድሽ መኪና ተኻርዩ ከም ፀሓይ ደሚቑ ከም ሉል ኣንጸባሪቑ ኣብ ኣፍ ደገ ኤደን ኮይኑ ደው ኢሉ ከም ትወፅእ ገበረም። በቲ ሰሙዕ መሰረት ከይፈትወትያ ብሓይሊ ሻሂ ክትሰቲ ዝተቋፀረት ክላ እንዳበለት ፀጉራ ከይተመሻሸጠት ምስ ሸበጣ ከምታ ዘለታ ወተፍ ምስ በለቱ መስነብሱ እንዳወዳደረ እዚያ ፀጋባ ቆልዓ ኮነላ ንኣይ ክተሕርቕ ደላዳ ድሓን እዚ ኸናይ ምን ኮይኑ ብምባል ማዕፆ ከፊቱ እተዊ እንዳበላ ኩሉ ንሳሚ ክመፅእ ከሎ ስለ ዝረኣይ ብርሕቑ ኢዳ ብምሓዝ ናብ ነብሳ ፀገ ኢሉ የእትዩ ኣቢሉ እንዳሰሓቆ ሞተሩ ኣተሲኡ ተመርቀፈ። ኤደን ፈፂማ ይረኣቶን ሳሚ ግና እንታይ ዝርአ ዘለኹ እንዳበለ ፈዚዙ ድኣ ተረፈ።